سلام كبرات تخاتلتي حجاب استدالو زيناتات مرحتي دوب السودان بالزعبة زتقفق زلو اتاو تهاجر زهبو مجلسي تقراو تعقيبهم لاب زلو معسكرات زقات ام حدقا تأمرات نقرا دهاي مدفو محبارو بقداي إثيوبيا هوزز اخيبا خقبر مصوعون امريكا بتياب افغانستان زقبرو تمتقعتي سقوم تخمزي وساد مقلاصان كالانزا دسس كخونيو ناي وتر تخاتلتي اذا channel نموخان دما سبسكرايب كتقبرو بخبر يعدمكم اب هاجر دوب السودان بريزيدنت تهاجرن مكتلون تقندي هابتناي تهاجر زغونه ندادن اتاويتاتون نبي خيت كم زلو زغونه افلطو كم زيبلهم تزاريبهم ناي دوب السودان مع كان زينا غريصنو كم زلوا قدامي مكتل بريزيدنت تهاجر زغونه دكتور ريك ماشر نسي يخون بريزيدنت تهاجر زغونه سالفاكر بزعبا كاب نداد تهاجر زركب اتاوي ابي كم زاتو افلطو كم زيبلهم ازغا كاب قرب عمتات زجمرت راي زيكونه دوب السودان ناصنتا خاب توسدات حيزو زجمره كم زغونه تزاريبو نسواب زربو قصيلو اتاوي نندادي ابي اتو خمزلو اين فلطنينا غن اندحر حدنت غيرنا سلامويان كوينان حنت بلصقت هاجر كنونن كنكالينا خبل تزاريبو كم زفلت دوب السودان كبنوي عمتات حيزا بوغن كالن كتحمز صنحت كوينا ابتا هاجر كا اب منغو سبسلطانه هاجر لعل مطفا كمزلو يزغلاص دحري اب تግራይ ዘጋጠመ ኩናት ናብ ሱዳን ተሰዲዶም ኣብ እምራኩባ ዝበሃል ማዓስከር ስደተኛታት ተዓቂቦም ዝጸንሑ ተጋሩ ስደተኛታት ኣብ ማዕቆቢኦም ዝኾነ ማዓስከር ባርዕ ሓው ከም ዘጋጠመ ተገሊጹ ትካል ስደተኛታት ውድብ ሕራት ሃገራት ኣውፂኡ ኣብ ዘሎ መግለጺ ቅድሚ ገለ መዓልታት ኣብ እምራኩባ ዝበሃል ተጋሩ ዘለዎ ማዓስከር ስደተኛታት ሓያል ባርዕ ከም ዘጋጠመ ዕድል ተገይሩ ኸኣ ኣብቲ ባርዕ ዝኾነ ናይ ሰብ ጉድኣት ከም ዘይሰዓበ እቲ ዘጋጠመ ባርዕ ኸኣ ብሃንደበት ዘጋጠመ ሓደጋ ከም ዝነበረ ኣፍሊጡ በዚ ባርዕ ብዘይ መጽለሊ ዝተረፉ ኣስታት 200 ዝበጽሑ ስደተኛታት ክሳብ ሓድሽ መጽለሊ ዝዳለወሎም ንግዚኡ ኣብ ዝተዳለወ መጽለሊ ከምኡ ድማ መስቀረብቶም ተጸጊዖም ከም ዝጸንሑ ተገይሩ ከም ዘሎ ሓቢሩ እቲ ናይ ውድብ ሕራት ሃገራት ትካል ስደተኛታት ከኣ ኣብ ቀረባ እዋን ምስ ሓደጋ ባርዕ ዝተሓሓዝ ሓጺር ኣስተምህሮታት ክህብ መደብ ከም ዘለዎ እውን ኣፍሊጡሎ ኣብዚ ሓለፈ ቀረበ መዓልታት ሓደ ተራራ ኔትወርክ ዝበሃል ናይ ማሕበራዊ ገጻት ኢንተርኔት ሚድያ ኣሰናዳኢ ዝነበረ ብዛዕባ ኢትዮጵያ ከምኡ ድማ ኤርትራ ብዝህቦ ዝነበረ ትንታነታት ኣዛረበ ኮይኑ ዝነበረ ተኣምራት ነገራ ዝበሃል ጋዜጠኛ ኣብ ትሕቲ ቀይዳ ኣትዩ ዝብል ዜና ተዘርጊሑ ዝነበረ ኮይኑ ሕጂ ድማ ስድራ ቤቱ ተኣምራት ነገራ ብልክዕ ኣበይ ከም ዝኣተወ ክፈልጦ ከም ዘይከኣሉ ዘለው ተዛሪቦም ስድራ ቤቱ ንማዕከና ዜና ሂቦም ኣብ ዘለው መግለጺ ንተኣምራት ነገራ ደልዮም ኣብቲ ብልምዲ ሶስተኛ ተባሂሉ ዝጽዋዕ ኣብ ኣዲስ ኣበባ ዝርከብ መደበር ፖሊስ ከይዶም መስሓተቱ ጉዳዩ ናብ ናይ ኦሮሚያ ፖሊስ ተሰጋጊሩ ከም ዝኾነ ከም ዝተነግሮም ናብ ናይ ኦሮሚያ ፖሊስ ምስከዱ ድማ ኣብኡ ናባና ኣይመፀን ዝብል ሓበሬታ ከም ዝተወሃቦም ተዛሪቦም ኣለው በዚ ኸኣ ተኣምራት ነገራ ኣበይ ተኣሲሩሎ እዞም ስድራ ቤቱ ዝኾነ ሓበሬታ ከም ዘይብሎም ካብ ዝሓለፈ ዓርቢ ጀሚሩ ኸኣ ኣበይ ከም ዘሎ ክፈልጦ ከም ዘይከኣሉ ዘለው ተዛሪቦም بيت مخرج سبعو مسألة ودب حرات هاجرات بمسرة حبرة أوروبا زغرب حتى أبي إثيوبيا زلوا كونتات بزملكت نزمت عربي فولي أخيبا نمكيات زحازو تلمي من قست إثيوبيا تقاويموا حبرة أوروبا فولي أخيبا كايد زغرب حتى كاب حمسة أبلات بيت مخرن تعذبتن دقاف زرخب خوينو حبرات من قستات أمريكاون كم تركبهم رويترز أبسي بالله هذه غنبر من قست إثيوبيا بمسرة تقدموا بيت مخرج سبعو مسألة ودب حرات هاجرات زكاية مرمرة سقمت توسد أبزلات الأوان فولي أخيبا متصوع ፖለቲካዊ ድሌት ዘለዎ ይኽተብል ተቃዊም ኣላ ቤት ምኽሪ ሰብኣዊ መሰላት ውድብ ሕራት ሃገራትን ኮሚሽን ሰብኣዊ መሰላት ኢትዮጵያን ብሓባር ምስቲ ኣብ ትግራይ ዝተኻየደ ኩናት ብዝተሓዝ ተፈጸሙ ጥሕሰታት ሰብኣዊ መሰላት ዝምልከት ዘካየድዎ ምርመራ ኣብ ቀረባ እዋን ወግዓዊ ምግባሮም ዝዝከር እዩ መንግስቲ ኢትዮጵያ ንውጽኢት እቲ ምርመራ ብኣወንታ ዝተቐበለ ኮይኑ ኮሚሽን ሰብኣዊ መሰላት ኢትዮጵያ ኣብቲ ምርመራ ክሳተፍ ከም ዘይብሉ ክገልጹ ዝጸንሑ መራሕቲ ትግራይ ግና ነጺጎም እዮም እቲ ብሕቶ ሕብረት ኤውሮጳን ተዓዘብትን ዝካየድ ኣኼባ ነቶም ብኩሎም ተሳተፍቲ ትጎንጽ ዝተፈጸሙ ገህሰታት መሰላት ዝውግዝ ናይ ውሳነ ሓሳብ ከቕርብ ትጽቢት ዝግበር ኮይኑ ዝተቐባልነት እንተረኺቡ ድማ ኣብ ኢትዮጵያ ተወሳኺ መርመራ ዘካይድ ዓለም ለኻዊ ኮሚሽን ሰብ ሞያ ሰብኣዊ መሰላት ክጣየስ ክገብር እዩ መንግስቲ ኢትዮጵያ ነቲ ምንቅስቓስ ኣመልኪቱ ብወገን ሚኒስትሪ ወጻኢ ጉዳያት ኣቢሉ ኣብ ዝሃቦ መልሲ በቲ ኣብ ጀኔቫ ብቤት ምኽሪ ሰብኣዊ መሰላት ዝካየድ ዘሎ ኩነታት ከም ዝሓዘነን እቲ ኣኼባ ንምንታይ ከም ዝተጸውዐ ከም ዘይተረድኦን ገሊጹሎ ቅድሚ ሕጂ ሓበራዊ መርመራ ተኻይዱ ውጽኢት ዕላው ከም ዝተገብረን ስጉምቲ ንምውሳድ ጻዕሪ
ጻዕሪ ይግበር ከም ዘሎን ዝገለጸ መንግስቲ ኢትዮጵያ እቲ ፍሉይ ኣኼባ ጻዕሪ መንግስቲ ኣብ ግምት ዘየእተወውን ኢሉ ብተወሳኺ እቲ ክካየድ ተመዲቡ ዘሎ ኣኼባ ፖለቲካዊ ድልየት ንምፍጻም ዝዓለመ ይክብልውን ተቃዊሙ ኣሎ። በዚ መሰረት ኣባላት ቤት ምክሪ ሰብኣዊ መሰላት ነቲ ፍሉይ ኣኼባ ብምቅዋም ድምፂ ክህቡ መንግስቲ ኢትዮጵያ ጸውዒ ኣሎ። ቅድሚ ሕጂ ቤት ምክሪ ሰብኣዊ መሰላት ውድብ ሕብረት ሃገራትን ኮሚሽን ሰብኣዊ መሰላት ኢትዮጵያን ኣብ ዘካየድዎ ሓበራዊ ምርመራ ኣብቲ ኣብ ትግራይ ዝተካየደ ኩናት ኩሎም ወገናት ጥሕሰት ከም ዝፈጸሙ ዝገልጽ ዝርዝር ሓበሬታ ኣቕሪቦም ነይሮም እዮም። ላዕለወይቲ ኮሚሽነር ሰብኣዊ መሰላት ውድብ ሕብረት ሃገራት ዝኾነት ሚሼል ባቸለት ብወገና እቶም ዝተፈጸሙ ጥሕሰታት ገበናት ኩናት ክኾኑ ከም ዝኽእሉ ሓቢራ ነይራያ። በቲ ኣብ ትግራይ ተጀሚሩ ናብ ክልላት ዓፋርን ኣምሓራን ዝለሓመ ኩናት በሽሓት ዝቁጸሩ ሰባት ከም ዝሞቱ ዝግመት ኮይኑ ሚልዮናት ዝቁጸሩ ህዛብ ድማ ኣደዳ ጥሜትን ምፍንቓልን ኮይኖም እዮም። ከም ዝፍለጥ እቶም ኣብ ኩናት ዘለዉ ወገናት ኩናት ደዋቢሎም ኣፈላለዮም ብዘተ ክፈትሑ ሕብረት ኣፍሪቃን ኣሜሪካን ሕብረት ኤውሮጳን ትካላት ውድብ ሕብረት ሃገራትን ዝገብርዎ ዘለዉ ጻዕሪ ዛጊት ዝኾነ ፍረ ኣይተረኽቦን። ነዚ ናይ ኢትዮጵያ ኩነታት ኣመልኪቱ ከዓ ናይ ወጻኢ ጉዳያት ሕብረት ኤውሮጳ ሓላፊ ዝኾነ ጆሴፍ ቦሬል ኣብዚ እዋን ንዕኡ ሓደ ካብቲ ዘቆጥዖ ኣብዚ ናይ ኢትዮጵያ ጉዳይ ጾታዊ ዓመጻት ብሄር ዕላማ ዝገበረ ጃምላዊ ማእሰርትን ምግሃዝ ሰብኣዊ መሰላትን ተፈጺሙ ከሎ ሕብረት ኤውሮጳ እገዳ ክወስድ ዘይምኽኣሉ ከም ዝኾነ እዩ ተዛሪቡ። እዚ በዓል ስልጣን ግና ኣብ ሕብረት ኤውሮጳ መነመንየን እገዳ ምግባር ውጽኢታዊ ኣይኮነን ኢለን ዝተቃወማ ሃገራት ኣይጠቐሰነን ኣሎ። ሕብረት መንግስታት ኣሜሪካ በቲ ኣብ ዝሓለፈ ነሓሴ ኣብ ኣፍጋኒስታን 10 ሰባት ዝቐተለ መጥቃዕቲ ድሮን ዝሕተት ወተሃደር ይኹን በዓል ስልጣን ኣሜሪካ ከም ዘየለ ገሊጻ። እቲ መጥቃዕቲ ጣሊባን ንብዙሓት ከባቢታት ምቁጽጻሩ ስዒቡ ኣብዚ ተሳለጠ ናይ መወዳእታ መዓልታት መስርሕ ምግዓዝ ተፈጺሙ። በቲ መጥቃዕቲ ድሮን ሓደ ሰራሕተኛ ረድኤትን 7 ህጻናትን ዝርከብዎም 9 ኣባላት ስድራቤት እዮም ተቐቲሎም። ኣባላት ድሕነት ኣሜሪካ እቲ ሰራሕተኛ ረድኤት ዝጥቀመላ መኪና ምስቲ ASK ተባሂሉ ዝጽዋዕ ኣብ ኣፍጋኒስታን ዝንቀሳቐስ ጨንፈር ዳዓሽ ርክብ ኣለዋ ኢሎም ብምሕሳብዮም ነቲ መጥቃዕቲ ፈጺሞሞ። ኮይኑ ግና ድሕሪ እቲ መጥቃዕቲ ኣዛዚ ሰራዊት ኣሜሪካ ጀነራል ኬኔት መኬንዚ ነቲ ብ29 ነሓሰ ዝተፈጸመ መጥቃዕቲ ዘሕዝን ስሕተት ክብል ይገሊጽዎ። ኣብ ዝሓለፈ ወርሒ ዝተሓትመ ውሽጣዊ ሰነድ ኣሜሪካ ግና ዝተጣሕሰ ሕጊ ስለዘየለን ሸለልትነትን ጉድኣት ተገዳስነትን ስለዘይተረኣየን ስጉምቲ ምውሳድ ኣየድልን ኢሉ። እቲ ሰነድ ትማሊ ሶኒ ብሚኒስተር ምክልኻል ኣሜሪካ ሎይድ ኦስቲን ከም ዝጸደቐ መራኸቢ ብዙሓን ኣሜሪካ ገሊጸን ኣለዋ። እቲ መጥቃዕቲ ድሮን ሓደ ነፍሲ ቅትለት ዝፈጸመ ውልቀ ሰብ ኣብ ጥቓ ማዕርፎ ነፈርቲ ካቡል ኣስታት 170 ሰላማውያንን 13 ወተሃደራት ኣሜሪካን ምስ ቀተለ እዩ ተፈጺሙ። ሓይልታት ኣሜሪካ ነታ ናይ ረድኤት ሰራሕተኛ ዝኾነ ዘማረ ኣሕመድ መኪና ኣብ መንበሪ ገዝኡ እዮም ኣጥቂዖማ። እታ መኪና ኣብ ቀጽሪ ምስ ISK ምትእስሳር ኣለዎ ዝተባሃለ ገዛ ተረኣያ ዝነበረት ኮይና እቲ ግብረ ሽበራውን ንኻልእ መጥቃዕቲ ይገብሮ ምስ ዝነበረ ምንቅስቓስ ተመሳሳሊ ምንቅስቓስ ተካይድ ምንባራ እዩ ተገሊጹ። ኣብታ መኪና መጥቃዕታ ብዝተፈጸመሉ እዋን ዝተሰምዐ ተወሳኺ ነታወጊ ድማ ኣብ ፈለማ ሰብ መዛ ኣሜሪካ ነታወጊ ጽዒና ነይራ ዝብል ሓሳብ ክሕዙ ገይርዎም ነይሩ እዩ። እንተኾነ እቲ ነታወጊ ኣብቲ ከባቢ ናይ ዝነበረ ፕሮፔን ዝሓዘ ታንከር ክኸውን ከም ዝኽእል መርመራታት ገሊጾም ኣለዉ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።